ርሑስ በዓል በሉ። ድሕሪ ባይታ ናይ ህዝቢ ኤርትራ ብዙሕ መግዛእቲ ነይሩ፣ ድሓር ናጽነት መጺኡ ገለ። ሕጂ እቲ ህዝብና ሲ ብባህሪኡ ሲ ኣለና ናይ ምባል ኒሕ ኣለዎ። ክንዲ ኣለና በሃላይ እዩ፣ እንሻሎ። ኣብ ራህዋ ይኹን፣ ኣብ ጸገም ይኹን፣ ኣብ ሓዘን ይኹን፣ ኣብ ሓጎስ ይኹን፣ ኣብ ናጽነት ይኹን፣ ኣብ ድሕሪ ናጽነት ኩሉ ግዜ ህዝቢ ኤርትራ ሲ ኣለና ናይ ምባል ኣለዎ፣ እቲ ባህርስ ኣለዎ፣ ምሻሎ ከምዚ፣ ብኸምኡ ኢልና ኢና ኣቢልናያ። ስለ ዝነበረ ታሪኽ እዩ ሰሪሑ። ንኹሉ እንታይ ይረኣየኩም መጻኢ? እወ፣ ፍሉጥ ነገር እዩ፣ ምሻሎ። መጀመርታ እዛ ዓመት፣ ዓመት ኩልና ክትከውን በዚ ኣጋጣሚ ሰናይ ምንዮተይ ይገልጽ። ምሻሎ ፍሉጥ ነገር እዩ፣ ናይቲ ዘሎ ሃዋህው ኣብቲ ሃገር ከመይ ክቕጽል ከም ዝኾነ ገለ ይረኣየካ ስለ ዝኾነስ ብዙሕ ዘረባ ዘድልዮ ኣይኮነን፣ ክህሉ እዩ። ስለምንታይ ብሂፕ ሆፕ ቅዲ ተሰሪሓ? እወ፣ ብናይ ሂፕ ሆፕ ቅዲ ዝሰራሕናያ ምስ ናሆም፣ ኣክቹዋሊ ኣነ ኣብቲ ናይ ሂፕ ሆፕ ቅዲ ዝያዳ ሰብ ይፈልጠኒ። ናሆም ከኣ ኣብ ናይ ስሎው፣ ኣብ ናይ ሶል ሚውዚክ ወይ ኣብ ናይ ጓይላ ገለ። ሕጂ እቲ ብቅዲ ናይ ሂፕ ሆፕ ምስራሕና ሲ፣ ብሓንሳእ ብዙሕ ግዜ ንዕልል ገለ ገለ እሞ፣ እስከ ገለ ዘይንገብር፣ ዋላ ሙዚቃ ናይ ሃገርና ሲ፣ ኪኖ ሃገርና ሲ፣ ገለ ኣብ ጎረባብቲ ሃገራት፣ ኣብ ገለ ኣፍሪቃ ከምዚ ብኣፍሮቢት ገይሮም በዓል ፒ ስኩዌር ድዮም ካልኦት ኣፍሪቃውያን ዳርጋ ንዓለም ሲ ክጸልውዋ ዝጀመረሉ እዋን እዩ፣ እቲ እዋን ማለት እዩ። ስለዚ ብቅዲ ሂፕ ሆፕ ጌርና ሲ፣ በቲ ናትና ቋንቋ ጌርና ሲ፣ ነቲ ዘሎ መንእሰይ ናትናስ ብቋንቋኡ ክስዕስዓሉ ዝኽእል ገለ ኣጋጣሚታት ናይ ምውድዳር፣ ምስ ካልኦት ኣፍሪቃውያን ከኣ እንተተረኽበት እውን ዕድልና ደይንርኢ፣ ብኸምዚ ጌርናስ ደይንሰርሓ ገለ ኢልና። ምኽንያቱ እቲ ሂፕ ሆፕ ዝበሃል ዓይነት ሙዚቃስ ኣብ ዓለምሲ ዳርጋ ኣዝዩ ህቡብ ኮይኑ ኣሎ ማለት እዩ። ሕጂ ንሕና ከኣ ከም ኤርትራውያን እሞ ከም መንእሰያት ነዚ ቅዲ እዚ ከኣ መንእሰያት ብብዝሒ ስለ ዝፈትዎ፣ ብኸምዚ ጌርና እስከ ደይንፍትን ኢልና ሰሪሕና ማለት እዩ። ደሓን እያ፣ እንደ ኣብ ሓጺር ግዜ እያ ተሰሪሓ። ከመይ ነይሩ ኣሰራርሓ እስኪ ንገረና። ኣሰራርሓ፣ እወ፣ ዳርጋ ኣብ 10 መዓልቲ እያ ተሰሪሓ። ምስ ተሜ ከም ዝበለካ ብዙሕ ግዜ ንዕልል ንራኸብ ስለ ዝነበርና፣ በቲ ስታይል ክንሰርሕ ዘይንፍትን ካብ ምባል እዩ ተበጊሱ። ሕጂ ኣነ ኸኣ ንእሽተይ ናይ ኢንተርቪው ገለ መደብ ነይሩኒ፣ ናብኡ እየ ዝጎይ ነይረ። ሕጂ ኣብኡ ኸኣ ምስ ቤንሆር ገጽ መንገዲ ከም ዝመይደኒ፣ ምስ ቤንሆር ተራኺብና፣ ምስ ተሜ ከምዚ ዓይነት ሓሳብ ኣበጊስና ኣለና እሞ፣ እንታይ እጃምካ በርክት ገለ ተባሂሉ ማለት እዩ። ሰሪሕናያ ኣብ ውሽጢ 10 መዓልቲ እያ ተሰሪሓ። እቲ ግጥሚ ተመስገን እዩ ጀሚርዎ። እቲ ሓሳብ ናይቲ ኣለና ዶ ሽዑ ገብረሂወት ጸሃየ ክጽሕፋ ከም ዘለዎ፣ ቁሩብ ከኣ ከብድ ክብለና ዓቕሚ ስለ ዘለዎ፣ ንገብረሂወት ጸሃየ ተዋሂባ። ዜማ ባዕለይ ገይረያ። ከምዚ ምሻሎ ብዙሕ ከገላብጠና ዝኽእል ግዜ ኣይነበረን። ሕጂ በቲ ዓቕምና ፈቲናያ፣ ደሓን ከኣ ምሻሎ ኣብ ደሓን ኩነታት ከኣ በጺሓ ኣላ ማለት እዩ። ሓሳባት ንብዙሕ ኩርናዓት ናይ ህዝቢ ኤርትራ ታሪኹን እዩ ዝገልጽ። ንምንታይ ኣብ ሓደ ቦታ ኣብ ሓደ መገዲ ክትስራሕ ተመሪጻ? እቲ ቪድዮ ክሊፕ፣ ኣክቹዋሊ ንዝያዳ ንመንእሰያት ኢልና ኢና ሰሪሕና። ሕጂ፣ እቲ ቪድዮ ኣነ ዳይሬክቲንግ ገይረ፣ ማለት፣ ክንገብሮ ከለና ምስ ናሆም ብዙሕ ተዘራሪብና። መሲስ ታሪኽ ናይ ህዝቢ ኤርትራ ኣምጺእኻ ኩሉ ነገራት እናገበርና ገለ ገለስ ከምኡ ዶ ይሓይሽ ወይስ መንእሰይሲ በቲ ንነዊሕ ዓመታት ዝተጓዕዘሉ ሓደ መንገዲ፣ ንኣብነት እታ ቪድዮ ክሊፕ ተሪኢኻያ ፍቕራዊት እያ ትመስል። ኣነ ምስ ሓንቲ ጓል መጽእ፣ ናሆም ከምኡ ገለ፣ ኣብ ሓንቲ ሚኒባስ ካብ ካቴድራል ንብገስ፣ ኣብ ከባቢ በዓል ዱርፎ ባንዴራ ናይ ኤርትራ ነብል፣ ከምኡ እንዳበልና ኣብ በዓል ጋሕቴላይ፣ ብርጭቕ ማለት እዩ፣ ካብቲ ባህላዊ መግቢ እንዳበላዕና፣ ከምኡ እንዳበልና ኸኣ ናብ ገርጉሱም ኢና ንኸይድ። በዛ መንገዲ እዚኣስ ዳርጋ ዘይሓለፈ መንእሰይ ናይ ኤርትራ የለን። እዚ ከም ፒክኒክ ዓይነት። እቲ ካልእ መዳይ ከኣኒ እቲ ኣርት ዴኮ፣ እቲ ሕብረ ብሄራት ናይ ብሄራትና ድማ ብግሪን ስክሪን ጌርና፣ ብብሉ ስክሪን ጌርና፣ ባንዴራ ናይ ኤርትራ ድማ ኣንጺፍና ማለት እዩ። ብኸምኡ ጌርና ሰሪሕናያ። ማለትሲ፣ እቲ ዳይሬክቲንግ፣ እቲ ስራሕሲ ፎኪስ ኮይኑስ፣ እቲ መንእሰይሲ ቀልጢፉ ዝቕበለሉ። ጥራይ እቲ ዝብል ዘሎ ግጥሚ ኸኣ፣ ተናፋቒት ምድራ እቲ ባሕራ፣ ኣርት ዴኮ ህንጻታት ኣስመራ እዩ ዝብል ማለት እዩ እቲ ትንታነ። ሕጂ ብቬሪ ሲምፕል፣ ሲምቦሊክ ዓይነት ጌርና ክንሰርሓ ሰብሲ እንዳተዘናግዐስ እቲ ኣቀማምጣ መሬት ናይ ኤርትራ ንባዕሉ፣ እቲ ትዝታ፣ እቲ ማለት እቲ ተናፋቒ ቦታታት እዩ። እቲ ክዝክሮ ከሎሲ ጋሕቴላይ ዘይበጽሐ የለን፣ ባጽዕ ጎርጉሱም ዘይሓንበሰ የለን፣ ብጎደና ሓርነት ዘይብል። ሕጂ ንሓፈሻዊ ሲ እዚኣ ጌርና ክንሰርሓ ብኸምኡ ኢና ኣቢልና እምበር፣ እቲ ትሕዝቶ ናይቲ ክስታይ ብዙሕ ነገር ክገልጽ ይኽእል ነይሩ። ግን ሓንቲ ሲምፕል ዝኾነት ኣንግል ወሲድና ሰሪሕናዮ ማለት እዩ። ጽቡቕ ዳህሪ ማለት ኪላ። እወ፣ ሰብ ኣይጸልኣን መስለኒ። ከምኡ እዩ መስለኒ። ከምኡ እዩ መስለኒ። ኣብ ስእልን ኤዲቲንግ ከመይ ነይሩ? እወ፣ ምስቲ ዝነበረና ግዜ ንቢንያም ባፔ እዩ ስኢልዎ። ቢዋይ ስኩዌር ከኣ ኤዲት ገይርዎ ማለት እዩ። ሕጂ እሶም ዋላ ነቲ ስራሕ ምስ ሰምዕዎ ብጽቡቕ መንፈስ እዮም ተቐቢሎሞ። በዚ መንገዲ ንክልቲኦም ከመስግኖም ይደሊ። ብፍላይ ቢንያም የማነ፣ ክልቲኦም ግን ከምዚ ተቐቢሎሞ በቃ ፈትዮሞ። ኣብዛ ስራሕ እናሰራሕኩም ከለኹም ዘጋጠመኩም እስኪ ገለ ዕላል። እወ፣ እቲ እዋን ኢለ ክጅምረልካ። እቲ እዋንሲ ከባቢ መስከረም ጥቅምቲ እዩ ነይሩ። በጋጣሚ ኣብቲ እዋን እቲ ናይ ናሆም ኮንሰርትታት ነይሩ። ተቢሉ ማለት ምስ ናቱ ሙዚቀኛታት ኮይኑ እዩ ኣብ በዚ ናይ ዓሻ ጎልጎል ብኡ ትሬኒንግ ዝገብር ነይሩ። ነዛ ደርፊ እዚኣ ዝሰርሓልና ሙዚቃ ኸኣ ቤንሆር ማለት እዩ ምስኦም ኮነ። ኣነ ኸኣ ኣብ ኣስመራ ኮይነ ኸኣ ኣብታ እዋን እቲኣ ኣዝዩ ጽዑቕ ዝኾነ ስራሕ ነይርኒ። ናይ ካልኦት ደረፍቲ ዳይሬክቲንግ ይገብር ነይረ። ሕጂ ክተኣኻኸል ኣይከኣለን እቲ ግዜ። ኣብታ ኮንሰርት ናይ ናሆም ከኣ ክትቀርብ ኣለዋ ኸኣ እዛ ኣለና ዶ። ሕጂ ኣዝዩ ወጥሪ ዝነበሮ ግዜ እዩ ነይሩ። ኣነ ነቲ ግጥሚ ዝተዋህበኒ፣ መብዛሕትኡ ግዜ ኣነ ራፕ ክጽሕፍ ከለኹስ ብናተይ ግጥሚ ገይረ እየ ዝጽሕፎ። ቀልጢፈ ከኣ መልኮ እሞ ኣብ ስቱድዮስ ኣይሽገርን እየ ነይረ። ሕጂ ግን ምስቲ ዝነበረኒ ስራሕ ኩሉስ ፋሕፋሕ ኢሉኒ ማለት እዩ። ራፕሲ ኣጽኒዐዮ ነቲ ግጥሚሲ ክእትዎስ ዳርጋ ከቢድኒ፣ ምኽንያቱ እቲ ሓንጎለይ ተመቓቒሉ። ሽዑ ደይርስዓ ማለት እዩ። ናሆም ሃባ እስከ ኣነ ባዕለይ ክፍትን እየ ራፕ፣ ባዕለይ ክእትዋ እየ በዛ ናተይ ትኸይድ ገለ ገለ ኢሉኒ ፈቲኑ ማለት እዩ። ሕጂ ቅልጥፍ ቅልጥፍ እዩ ድብል። ክቡር ባህሊ ሓድሕድ ምምልላእ ግድም ገለ ገለ ተሜ ዓርከይ ተሜ ሓወይ ከምኣ ጌርካ እትዋ። ሕጂ ከምዚኣ ገለ፣ ሕጂ እቲ ክስታያት ነይርዎ ክስታይ፣ ምሽ ኣለካ፣ ሰሓቕ ነገር ነይርዎ፣ ሃልኪ ነይርዎ። ኣብቲ ሽዑ ግዜ ኣነ ግን ኣይ ብጣዕሚ በርቲዕኒ ነይሩ እቲ ስራሕ። ደሓር ግን እንዳጽናዕኩ እንዳጽናዕኩ ኣትየ ማለት እዩ። እዚ ንዝክሮ መስለኒ። ንፉዕ እዩ፣ ናይ ራፕ ደራፋይ እውን ክኸውን ይኽእል እዩ። ኣሬ ናሆም፣ ኣብ ቀጻሊ ከምዚ ዓይነት ቅዲ ክትሰርሑ መደብ ኣለኩም ድዩ? እወ፣ ናይ ግድን ኣምላኽ ጥራይ ይሓግዘና ምሻሎ። ሕጂ ብምሉእ ተኣማንነት ከምዝን ከምዝን ኣርእስተን ደርፍታት ናብ ህዝቢ ከነቕርብ ኢና ገለ እኮ እንተደይበልኩ፣ ግን ኣብ መስርሕ ኣለና፣ ግድን ክሰርሓሉ ኢና። ኣይ ሆፕ ከኣ ህዝቢ ጽቡቕ ክኸውን። እሞ ቅድም ወርዳ ዓብሉ ብድምጽኹም ንእሽተይ ከተስምዑና። ክቡር ባህሊ ሓድሕድ ምምልላእ፣ ትልግስወት ዘይምክልላእ፣ ተፈታዊት ዓደይ ዘይትጽላእ፣ ዘሐብን መንነት ከም ማይ ዝጽማእ፣ ኣለና ወንሕና ኤሪትራውያን፣ ደው ዝበልና ሰጊርና ባዕዳውያን፣ ሃገራውያን ግና ሰላማውያን፣ ኣፍሪቃውያን ግና ታሪኻውያን፣ ኣለና ወሎሚ ከም ትማሊ ብፍቕርን ስኒትን ንነብር ብዓቕሊ፣ ኣለና ዶ? ኣለና ዶ? ኣለና ወ። ኤረይ ዓደይ ኤሩየ ወለላ ኤሩ ተናፋቒት ዓዲ መዓር ጸባ ኤረይ ኤረይ ይብሉ ኣለዉ ንፋስኪ ናፊቖም ልቦም ኣብዚ ከለዉ ብስጋ ርሒቖም። ተናፋቒት ምድራ እቲ ባሕራ፣ ኣርት ዴኮ ህንጻታት ኣስመራ፣ ሃገራውን ባህላውን በዓላት፣ ቀይሕ ጽልሚ ሕብርቶም ብሄራት፣ ኣውደ ዓመት፣ ዒድ ፋሲካ፣ ሓደ ክቢ ሓደ ማኣድና፣ ኣለና ዶ? ኣለና ዶ? ኣለና ወ። ሓደ ልቢ ሓደ ዝመዝሙሩ፣ ተናፋቒት ተፈታዊት ኤሩ፣ ኤሩዬ ማማ ማማ። ኤሩ ማማ፣ ኤሩ ማማ፣ ማማ፣ ማማዬ፣ ማማዬ፣ ማማ፣ ኤሩዬ ማማ። ከምዚታት እያ ባዚሊ። ቤላ፣ ቤላ። Thank you። በሉ ኣብ መወዳእታ ናይ ዮሃና መልእኽቲ ክትገልጹ ትኽእሉ ኢኹም። ንፈተውትኹም፣ ስድራ ቤትኩም። ኣነ ናይ ናሆም ፋሚሊ ዮሃና ክብሎ፣ እሱ ከዓ ናተይ ፋሚሊ ትኸውን ድያ? ትፈልጦም ዲኻ ኩሎም ፋሚሊ? ፈልጦም እየ። ምቅያም ከይንኣቱ ታወት። ኣብ ምቅያም ከይንኣቱ እስኪ ሰባት ንዑ ከይትቅየሙ። ንዓበይቲ ኣሕዋተይ ርሑስ ሓድሽ ዓመት፣ ርሑስ ኣውደ ዓመት ይግበረሎም። ቢንያም ግደ፣ ገነት ግደ፣ ኣቤል፣ ንወላዲ ኣቦይ ከዓ ግደ ኣብርሃም፣ ንዓኹም ንሚኒስትሪ ዜና በዚ ኣጋጣሚ ዕድላት ከፊትኩም ዕድላት ዝረኸብና ማለት እዩ። ንህዝቢ ኤርትራ ርሑስ ሓድሽ ዓመት፣ ንምክልኻል ሰራዊት ኤርትራ ድማ ርሑስ ሓድሽ ዓመት ይግበረልና። ርሑስ ሓድሽ ዓመትን በዓል ልደትን ንኹሉ ህዝቢ ኤርትራ፣ ንስድራይ፣ ብፍላይ ከዓ ነዚ መንእሰይ ኣብዚ ናተይ ዕድመ ዝርከብ ንሜሉ ጓለይ፣ ንኹሉ ህዝቢ ኤርትራ ርሑስ ሓድሽ ዓመትን በዓል ልደትን ክኾነልና ይምነ። ቴንክ ዩ። ንዓኹም ከዓ ቀንዲ ዜና። ንሕና እውን ርሑስ ሓድሽ ዓመትን በዓል ልደትን ክኾነልኩም ንምነ። ኣሜን። የቐንየልና። ኣሜን። ርሑስ በዓል በሉ።